ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ሱዳን ሕጂ እውን ሰልፈኛታት ምቕታሎም፣ ኣብ ግብፂ ኤርትራውያን ዝገብርዎ ዘለዉ መግቢ ናይ ምሕሳም ኣድማ፣ ፖሊስ ኣዲስ ኣበባ ረኺበዮ ዝበለ ብረትን ገንዘብን ዝምልከት ዝወፀ ዜና፣ ጅቡቲ ኩናት ኢትዮጵያ ብኸቢድ ከም ጸለዋ ምሕባራን፣ ግሪክ ኣብ ልዕሊ ሓጋዚ ስደተኛታት ክሲ ምምስራታን ካልእን ዘደስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሱዳን ዝተኻየደ ወተሃደራዊ ዕልዋ ብምቅዋም ኣብ ጎደናታት ንዝካየድ ዘሎ ኣሽሓት ዝሳተፍሉ ሰላማዊ ሰልፍታት ንምብታን ሓይልታት ጸጥታ ብዝተኮስዎ ጠያይት ሕጂ እውን 14 ሰባት ከም ዝቐተሉ ሓካይም እታ ሃገር ገሊጾም። ኣብ ርእሰ ከተማ ካርቱም ኣብ ልዕሊ ካልእ ጉጅለ ተቃወምቲ ድማ መንብዕ ጋዝ ከም ዝተተኮሶም እውን ምንጭታት ገሊጾም። ፖለቲካውያን ነጠፍቲ ሱዳን እዛ ዕለት ሓደ ሲቪላዊ መራሒ ካብቲ ልኡላዊ ቤት ምኽሪ ስልጣኑ ዝርከበሉ ግዜ እዩ ነይሩ እሞ ነዘክራ ብዝብል ህዝቢ ናብ ጎደናታት ወፂኡ ተቃውሞኡ ከስምዕ ጻውዒት ይገብሩ ኣለዉ። ኣብ ዝሓለፈ ወርሒ ወተሃደራዊ ዕልዋ መንግስቲ ዝመርሐ ጀነራል ዓብዱልፈታሕ ኣልቡርሃን ነቲ ናይ ሓባር መሰጋገሪ መንግስቲ ኣፍሪሱ ንሲቪላውያን መራሕቲ ብምእሳር ንርእሱ ሓላፊ ሓድሽ ልኡላዊ ቤት ምኽሪ ገይሩ እዩ ሸይሙ። ሓይልታት ጸጥታ ብወገኖም ናይ ሓይሊ ስጉምቲ ብምውሳዶም ብዕድመ ዝደፍኣ ደቂ ኣንስትዮን ህጻናትን ከይተረፉ ናብ ጎደናታት ወፂኦም ተቃውሞ የስምዑ ኣለዉ። እዚ ይኹን እምበር ሓይልታት ጸጥታ ኣብ ልዕሊ ሰልፈኛታት ጭካነ ዝመልኦ ስጉምቲ ይወስዱ ከም ዘለዉ ዘርኢ ጭብጥታት ይወፅእ ከም ዘሎ ተገሊጹ። እቶም ንዲሞክራሲያዊ ለውጢ ቃልሲ ዘካይዱ ዘለዉ ሰልፈኛታት ሓያል ደገፍ ማሕበረሰብ ዓለም ዘለዎም ኮይኖም፣ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን እቲ ሰራዊት ካብ ተግባሩ እንተዝእረም፣ እቲ ብፍላይ ኣብዚ እዋን ንሱዳን ኣዝዩ ዘድልያ ገንዘባዊ ሓገዝ ምተለቐቐ ነይሩ ክብል እዩ ንተግባራት ሰራዊት ሱዳን ተቃዊሙ ዘሎ። ኣብ ግብፂ ኣብ ትሕቲ ቀይዲ መንግስቲ ዝርከቡ ሸውዓተ ኤርትራውያን ብዘይ ድሌቶም ናብ ኤርትራ ንምምላሶም ምድላዋት ይግበር ከም ዘሎ ኤምነስቲ ኢንተርናሽናል ሓቢሩ። ኤምነስቲ ኢንተርናሽናል ኣብ ተውፂእዎ ዘሎ መግለጺ፣ እቶም ኤርትራውያን ስደተኛታት ብዘይ ድሌቶም ከይምለሱን ዓለም ለኻዊ ሕግታት ተኸቢሩ ዕቑባ ክሓቱ ክፍቀደሎምን ሚኒስትሪ ውሽጣዊ ጉዳያት ግብፂ ከዓ ብግዴታ ካብ ምምላሶም ክቁጠብን ሓቲቱ ኣሎ። እዚ ከምዚ ኢሉ እንከሎ ድማ ሓንቲ ሚድል ኢስት ሞኒተር እትበሃል ማዕከን ጸብጺባቶ ከም ዘላ ካብ ዓመተ 2019 ናብ ግብፂ ብዘይ ሕጋዊ መንገዲ ኣቲኹም ተባሂሎም ኣብ ትሕቲ ቀይዲ ዝጸንሑ ኤርትራውያን ናብ ኤርትራ ብዘይ ድሌቶም ብግዴታ ናይ ምምላስ ሓደጋ የንጸላለዎም ብምህላው ነዚ ንምቅዋም ናይ ምግቢ ምሕሳም ኣድማ ገይሮም ከም ዘለውን ክሳብ ሕጂ ራብዓይ መዓልቲ በጺሖም ከም ዘለዉ ሓቢራ። እዞም ምስ ትካል ስደተኛታት ውድብ ሕቡራት ሃገራት ክራኸቡ ይኹን ከም ስደተኛታት ክምዝገቡ ዕድል ዘይረኸቡ ኤርትራውያን ብዘይ ድሌቶም ናብ ኤርትራ ክምለሱ ከም ዘይደልዩ ናይ ዕቑባ ምሕታት መሰሎም ክኽበረሎም እዮም ዝሓቱ ዘለዉ። ከም ዝፍለጥ ኣብ ዝሓለፈ ቀረባ እዋን ግብፂ ሸሞንተ ኣባላት ሓንቲ ስድራ ዝኾኑ ኤርትራውያን ብዘይ ድሌቶም ናብ ኤርትራ ከም ዝጠረዘት ይዝከር። ፖሊስ ኣዲስ ኣበባ ኣዋጅ ህጹጽ እዋን ኣብ መላእ ኢትዮጵያ ድሕሪ ምእዋጁ ኣብታ ከተማ ዘይሕጋዊ ተግባራት ንምፍጻም ዝተዳለወ ምዃኑ ዝገለጾ ዝተፈላለየ ብረትን ልዑል መጠን ገንዘብን ምሓዙ ኣፍሊጡ። ሓላፊ ርክብ ህዝብን ኮሚሽን ፖሊስ ኣዲስ ኣበባን ኮማንደር ፋሲካው ፋንታ ከም ዝሓበሮ፣ ኣብ ልዕሊ ምስ ኣሸባሪ ጉጅለ ርክብ ኣለዎም ዝተባህሉ ውልቀ ሰባት ብዝተገብረ ክትትልን ፈተሻን ኣብታ ከተማ ኣጽዋራት፣ ገንዘብ፣ ካልእ ንዋትን ምሓዙ ገሊጹ። በዚ መሰረት ኣብ ዝተፈላለዩ ክፋላት እታ ከተማ ፖሊስ ብዝገበሮ ምክትታል ልዕሊ 580 ዘይሕጋዊ ካላሽንኮቭ፣ ልዕሊ 600 ሸጓጉጥ ከምኡ እውን ብዙሕ ጠያይት ከም ዝሓዘ ጠቒሱ። ብጀካ እዚ ልዕሊ 4 ሚልዮን ናይ ኢትዮጵያ ብር፣ ከባቢ 40,000 ዶላር ኣሜሪካን፣ ሬድዮታት ርክብን ናይ ሳተላይት ቴሌፎንን፣ ዝተፈላለየ ወተሃደራዊ ኣልባሳት፣ ስኑዕ መለለይ ወረቐትን ፓስፖርትን ካልእ ተግባር ግብረ ሽበራ ንምፍጻም ዝተዳለወ ዝበሎ ነገራት ምሓዙ እዚ ኮማንደር ገሊጹ ኣሎ። ዝሓለፈ ወርሒ ኣብ መላእ እታ ሃገር ንዝተኣወጀ ህጹጽ እዋን ስዒቡ ኣብታ ከተማ ብዝግበር ዘሎ ክትትልን ፈተሻን ዝተፈላለየ ንብረትን ውልቀ ሰባትን ኣብ ትሕቲ ቀይዲ ይኣትዉ ከም ዘለዉ እዩ ዝግለጽ። እቲ ኣብ ኢትዮጵያ ዝካየድ ዘሎ ኩናት ነታ ንእሽቶ ጎረቤታ ዝኾነት ሃገረ ጅቡቲ ን20 ዓመታት ክትሃንጾ ዝጸንሐት ቁጠባዊ ዕብየት ከዕንዎ ከም ዝኽእል ተገሊጹ። ሚኒስትር ገንዘብ ጅቡቲ ኤልያስ ሙሳ ደዋልህ ከም ዝገለጾ፣ ብሰንኪ እቲ ኣብ ኢትዮጵያ ዝካየድ ዘሎ ኩናት ኣታዊ እታ ሃገር ከም ዝነከየን ናይ ስራሕ ዕድል ከም ዝጠፍአን ሓቢሩ። ነዚ ስዒቡ ድማ ኣብ ውሽጢ ዝሓለፉ 12 ኣዋርሕ ጥራይ ፍርቂ ሃብቲ እታ ሃገር ማለት 1.7 ቢልዮን ዶላር ጅቡቲ ከም ዝሰኣነት እቲ ሚኒስትር ሓቢሩ ኣሎ። ብወራር ዕስለ ኣንበጣ ኮቪድ-19 ክፍተን ለውጢ ኩነታት ኣየርን ክፍተን ዝጸንሐ ንግዳዊ ሰንሰለት ኢትዮጵያን ጅቡትን ኣብ ዝሓለፈ ወርሒ ሕዳር ኣብ ትግራይ ዝተጀመረ ኲናት ተወሲኽዎ ኣብ መንጎ ክልቲአን ሃገራት ዝካየድ ዝነበረ ንግዳዊ ልውውጥ ናብ 20 ሚእታዊት ወሪዱ እዩ። ከም ዝፍለጥ ልዕሊ 90 ሚእታዊት ቀረብ ከተማ ኣዲስ ኣበባ ብወደብ ጅቡቲ ኣቢሉ እዩ ዝኣቱ። ካብዚ ምስ ኢትዮጵያ ዘለዋ መስመር ከኣ እዛ ኣብ ቀርኒ ኣፍሪቃ እትርከብ ንእሽቶ ሃገር ካብ 1.5 ክሳብ 2 ቢልዮን ዶላር ኣታዊ እያ እትረክብ። ጥቡቕ ዝምድና ዘለወን ዘን ክልተ ጎረባብቲ ሃገራት ኣብ መንጎአን ዝካየድ ንግዳዊ ርክብ ዘደንፍዕ ናይ ንግዲ መተሓላለፊ ንምስራሕ ቢልዮናት ዶላራት ወጻኢ ዝገበራ ኮይነን ኢትዮጵያ ብቐጥታ ምስ ወደብ ጅቡቲ ትራኸበሉ ክሳብ ኣዲስ ኣበባ ዝበጽሕ ናይ 470 ማይል መንገዲ ባቡር ተሃኒጹ እዩ። እዚ ይኹን እምበር ኣብ ኢትዮጵያ እንዳ ሓየለ ቀጺሉ ዘሎ ኲናት ሰላማዊ ፍታሕ እንድሕር ዘይተረኺብሉ እቲ ዝፈሰሰ ብዙሕ ገንዘብ ሓዲግ ከይተርፍ ሻቕሎት ፈጢሩ ኣሎ። መንግስቲ ግሪክ ካብ ዓመተ 2016 ክሳብ ዓመተ 2018 ስደተኛታት ናብ ግሪክ ክኣትዉ ዝሓገዙ ሰራሕተኛታት ትካላት ግብረሰናይ ናብ ፍርዲ ከቕርብ ወሲኑ። እዞም 24 ዝበጽሑ ሰራሕተኛታት ትካላት ግብረሰናይ ኣብ መስርሕ ፍርዶም መንግስቲ ግሪክ ነቶም ውልቀ ሰባት ብዘይሕጋዊ መንገዲ ስደተኛታት ኣብ ምእታው፣ ዘይሕጋዊ ምጽንጻን፣ ዘይሕጋዊ ምጥቃም ሬድዮ ርክባትን ዝብል ክስታት እዩ ኣቕሪቡሎም ዘሎ። እቲ መስርሕ ፍርዲ ከኣ ኣብታ ብዙሕ እዋን ሽማ ምስ ስደተኛታት ተታሒዙ ዝለዓል ኣብ ጥቓ ገማግም ባሕሪ ቱርኪ ዘላ ደሴት ሌስቦስ እዩ ክካየድ። ካብዞም ሕጂ ተታሒዞም ዘለዉ 24 ሰራሕተኛታት ትካላት ግብረሰናይ እቶም 17 ዜጋታት ናይ ወጻኢ ሃገራት እዮም። ሓፍታ ነታ ድሓር ኣብ ኦሎምፒክ ክትሳተፍ ዝበቕዐት ዩስራ ማርዲኒ ዝኾነት ሳራ ማርዲኒ እውን ካብዞም ተኸሲሶም ዘለዉ ከም ዝኾነት ተገሊጹ። ከም ዝፍለጥ እዘን ክልተ የሕዋት ካብ ማእከል ባሕሪ ነታ ንእሽተይ ጃልበአን እንዳ ሓንበሳ ብምጥፋእ ባሕሪ ሰጊረን ግሪክ ክኣትዋ በቒዐን እየን ነይረን። እዛ ኣብ ጀርመን ዕቑባ ድሕሪ ምሕታት ኣብኡ ትነብር ዘላ ሳራ ማርዲኒ ከኣ ናብ ግሪክ ከይትኣቱ ተኸልኪላ ጉዳያ ኣብ ጀርመን ኮይና ክትከታተል እያ። ኣብዚ ናይ ለበዳ ኮሮና ቫይረስ እዋን ኣብ ውሽጢ ሓደ ዓመት ልዕሊ 100,000 ኣሜሪካውያን ልዕሊ ዓቐን ዝኾነ መድሃኒት ብምውሳዶም ህይወቶም ከም ዝሰኣኑ ተገሊጹ። እዚ ብዝሒ ድማ ኣብታ ሃገር ዓመታዊ ብሰንኪ ምጥቃም ልዕሊ ዓቐን መድሃኒት የጋጥም ካብ ዝነበረ ደረጃ ዝለዓለ ኮይኑ ተመዝጊቡ ኣሎ። ካብ ማእከል ምቁጽጻርን ምክልኻልን ሕማማት ዝተረኽበ መረዳእታ ከም ዘመልክቶ ክሳብ ዝሓለፈ ወርሒ ሚያዝያ ኣብ ዝነበሩ 12 ኣዋርሕ ብሰንኪ ዓቐኑ ዝሓለፈ መድሃኒት ዝተመዝገበ መጠን ሞት ብ28.5 ሚእታዊት ወሰኽ ከም ዘርኣየ ተገሊጹ። እዚ ዘይዕቁን ምጥቃም መድሃኒት ድማ ብሰንኪ እቲ ለበዳ ዝሰዓበ ቅልውላው ጥዕና ኣእምሮ ዘኸተሎ ክኸውን ከም ዝኽእል ሰብ ሞያ ጥዕና ይገልጹ። ምጥቃም ዓቐኑ ዝሓለፈ መድሃኒት ኣብ ኩለን ግዝኣታት ኣሜሪካ ብፍላይ ድማ ኣብ ኣርባዕተ ኣዝዩ ከም ዝወሰኸ ክሕበር እንከሎ ንወረቐት ምስክር ሞት መሰረት ብምግባር ዝተረኽበ መረዳእታ ከም ዝሕብሮ ከኣ ካብ ወርሒ ሚያዝያ 2020 ክሳብ ሚያዝያ 2021 ኣብ ዝነበረ እዋን 100,306 ሰባት ምስ ምውሳድ ልዕሊ ዓቐን መድሃኒት ብዝተሓሓዝ ሞይቶም ከም ዘለዉ ተገሊጹ። ቅድሚ ሕጂ ኣብ ዝነበረ ዓመት ብተመሳሳሊ ምኽንያት ዝሞቱ ሰባት 78,056 እዮም ነይሮም። ኣብዚ እዋን እቲ ብሰንኪ መድሃኒት ዘጋጥም ዘሎ ሞት ነቲ ብሰንኪ ኣጽዋር፣ ሓደጋ መኪና ወይ ጉንፋዕ ዝስዕብ ሞት ኣርኪብዎ ኣሎ ተባሂሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።